Ja, ab adjective we can compare comparative ኣለና ክነወዳድር ንኽእልና ብadjective ጌርና definitive former ነርማንዮም for till example positive comparative or superlative ኢልና ንጽኦም ኣብነት ክሪና ብcomparative ንኣብነት ክንጅምር comparative ማለት ምውድዳር ማለት እዩ ተወዳድር ኣለኻ ሓደ ነገር comparative and Venderman ነርማንዮም for n portion eller en sak med en annan portion eller sak eller med sig själv ሓደ ሰብ ወይ ድማ ሓደ ነገር ምስ ካልእ ነገር ወይ ድማ ሓደ ሰብ ምስ ካልእ ሰብ ወይ ድማ ሓደ ሰብ ምስ ገዛ ርእሱ ወይ ድማ ሓደ ነገር ምስ ገዛ ርእሱ ክነወዳድር ከልና እንታይ ኢልና ንጽውዖ comparative ምውድዳር ኢልና ንጽውዖ okay so till example Asmara are en stor stad en ደቀምሓረ ሕጂ ነወዳድር ከም ዘለና ቤና ንሪ en በዛ en ትብዘላ ካብ ሓደ ስታድ ምስ ሓደ ስታድ ነወዳድር ከም ዘለና ይረአና ኣሎ ኣስመራ ሓደ ስታድ እዩ ደቀምሓርኻ ሓደ ስታድ እዩ ከተማ ማለት እዩ ስታድ ስለዚ ኣስመራ are en stor stad en ደቀምሓረ ስለዚ en ደቀምሓረ ነወዳድር አለና ሕጂ ክነወዳድር ከልና እንታይ ይጠቅምና ኣለና ስቱር ዓቢ ማለት እዩ ስቱረ አርኤ ወሲኽና ክነወዳድር ከልና ከዓ እንታይ ናይ ምውድዳር ምልክት እዩ ስቱረ ዝዓበ ኣስመራ ካብ ደቀምሓረ ዝዓበ ከተማ እዩ ንብል ኣለና ማለት እዩ ja på vintern är det kallt i Sverige på vintern är det kallt i Sverige men det är ännu kallare på Grönland ሕጂ እንታይ ኢና ዘለና ኣብ ግዜ ቪንተር ኣብ ሾደንሲ ቆራሪ ወይ ድማ ሾደንሲ ቆርለዎ ወይ ድማ ቆራሪን ወልና ኣብ men det är ännu kallare på Grönland ግን ካብኡ ዝቆረረ ግን ኣብ ግሮንላንድ ኣሎ ማለት እዩ ኣብ ግሮንላንድ ዝበሃል ቦታ ኻኒ ካብ ዝናይ ስበሬ ዝቆረረ ግዜ ኣሎ ኣብ ግዜ ቪንተር ማለት እዩ ካለ አቤል አር ሕጂ መወዳደር ካላረ ካልት ኢልና ኣብዚ ካላረ ክትብል ከላ አር ኤ ተጠቅምና እንታይ ገርና ኣወዳዲርና ኣለና ማለት እዩ አቤል አር ሚከት ቤትረ på svenska nu en han var för 3 månader sedan እዚ አቤል ዝበሃል ሰብሲ ካብቲ ቅድሚ 3 ኣዋርሕ ዝነበረሲ ሕጂ ዝያዳ ጽቡቕ ማዕቢሎ ኣብ ቋንቋ ሾደን ማለት እዩ ቤትረ ብሮ ቤትረ ቤስት ንብል ማለት ሕጂ እዚ ኣብ ናይ ምውዳር ንጥቀመሉ ቤትረ det är enklare att leva på sommaren än det är på vintern i Sverige so det är enklare ja ሕጂ enkel ta positive ማለት enklare ነወዳድራልና አር ኤ ወሲኽና ነወዳድራልና at leva på sommaren än det är på vintern ስለዚ ኣብ ሾደንሲ ካብ ኣብ ቪንተርን ኣብ ግዜ ሳመር ወይ ድማ ኣብ ግዜ ሓጋይ ዝያዳ ክትነብር ዝቀለለ እዩ ማለት እዩ hon har växt upp och blivit längre än förut ሕጂ እንታይ ዝብለና ዘሎ ንሳ ጎቢዛ ወይ ድማ ዓብያላ እንደገና ካብቲ ቅድሚ ሕጂ ዝነበረቶ እንታይ ኮይና ኣላ ነዊሓ ኣላ ሌንግረ ሎንግ ሌንግረ ሌንግስ ትብል ሕጂ አርኤ ወሲኽና እንታይ ገርና ኣለና ካብቲ ቅድሚ ሕጂ ዝነበረቶ ንዚ ሕጂ ዘሎ ኣወዳዲርና ሕጂ ነዊሓ ከም ዘላ ስለዚ ሓደ ሰብ ምስ በዓሉ ምስ ገዛ ርእሱ ኣወዳዲርና ኣለና ኣብዚ ማለት እዩ እየተብሮ Aster har gått ner i vikt och blivit smalare än förut. ስለዚህ እዚኣ ከማን ምስ ገዛ ርእሳ ማለት እዩ አስቴር ሲ ሚዛና ጎዲሎ ካብቲ ቅድሚ ሕጂ ዝነበረቶ ኻኒ እንታይ ኮይና ዝቀጠነት ኮይና ወይ ከዓ ካብቲ ቅድሚ ሕጂ ዝነበረቶ ቀጢና ኣላ ስሞላረ አር ኤ ወሲኽና ኣወዳዲርና ኣለና ምስቲ ቅድሚ ሕጂ ዝነበረተን ምስቲ ሕጂ ዘለቶን ሚዛና ከም ዝጎደለት እንደገና ኻኒ ከም ዝቀጠነት ነወዳድር ኣለና ማለት እዩ ያ
ስለዚህ ፖዚቲቭ ኮምፓራቲቭ ሱፐርላቲቭ ኢልና ኣብ ሰለስተ ከፊልናዮም ኒ adjective ማለት እዩ እጂ ንኣብነት glad እንድሕር ኢልና ሕጉስ ማለት እዩ glad ሕጉስ ወይ ድማ ምሕጓስ ማለት እዩ ስለዚ glad are እንድሕር ዳ ኮይኑ ዝያዳ ሓጎስ ወይ ድማ ዝያዳ ሕጉስ ንብል ማለት እዩ gladdest ልዕሊ ኩሉ ዝተሓጎሰ ወይ ድማ ኣዝዩ ሕጉስ ማለት እዩ ሮሊግ እንድሕር ኢልና ዘስሕቕ ነገር ማለት እዩ ወይ ድማ ዘስሕቕ ንብል ሮሊጋረ መስሓቅ ሮሊጋስት ኣዝዩ መስሓቅ ወይ ድማ ኣዝዩ መዘናግዒ ማለት እዩ ቫከር ጽብቕቲ ወይ ድማ ጽቡቕ ቫክራረ ነዋዳድር ኣለና ሕጂ ዝጸበቐ ወይ ድማ ዝመልክዐ ንብል ቫክራስት ኣዝዩ ዝጸበቐ ወይ ዝጸበቐት ወይ ከዓ ኣዝዩ ዝመልክዐ ወይ ድማ ዝመልክዐት ንብል ኣለና ግሪም ጨካን ማለት እዩ ግሪማረ ዝጨከነ ግሪማስት ኣዝዩ ዝጨከነ ወይ ድማ ኣዝዩ ጨካን ማለት እዩ ስለዚ ብከምዚ ገርና ንኣድጀክቲቭ ክነወዳድሮ ንኽእልና ማለት እዩ ጉድ ካልእ እንታይ ኢና ክንርኢ ኤን ኦርድ ኤት ኦርድ ኦክ ካብ ኤት ኦርድ ንላዕሊ እንድሕር ዳ ኮይኖም እሙኻ ኖጎን ኖጎት ነጉራ ማዓስና እንጥቀመሎም ከሪና ሕጂ መብዛሕትኡ ግዜ ኖጎን ንኤት ኦርድ ከሎ ኖጎን ንጥቀምና ወይ ድማ ኤን ኦርድ ከሎ ኖጎት ትጥቀም ንገላብጦም ኢና ስለዚ ኣበይና ክንጥቀመሎም ዘለና እዚኦም ከዓ ሪና ኤን ኦርድ እንድሕር ዳ ኮይኑ ኩሉ ግዜ ብዛዕባ ክንዛረበሉ ደሊና ዘለና ስም ኤን ኦርድ እንድሕር ዳ ኮይኑ እንታይ ኢና ንጥቀም ኖጎን ኖጎን እኘን ኤንኤንዳ ኦኬ እዚኦም ንጥቀም ኤት ኦርድ እንድሕር ዳ ኮይኑ ከዓ ኖጎት እኘት ኤት ኤንዳ ኖጎት እኘት ኤት ኤንዳ ስለዚ ብኤት ኦርድ ዝጅመሩ እንድሕር ዳ ኮይኖም እዚኦም ንጥቀም እቲ ንዛረበሉ ስም ብኤን ኦርድ እንድሕር ዳ ኮይኑ ካኒ ኖጎን እኘን ኤንኤንዳ ኤት ኦርድ እንድሕር ዳ ኮይኑ ኖጎት እኘት ኤት ኤንዳ ትቮ እንድሕር ዳ ኮይኑ ወይ ድማ ካብ ክልተ ንላዕሊ እንድሕር ዳ ኮይኑ ግን ኖጉራ እኛ ንብል ንኩሉ ኤት ኦርድ ይኹን ዋላ ኤን ኦርድ ኖጉራ ወይ ከዓ እኛ ንብል ማለት እዩ ኤን ኣናን ስቱር ፖይከ ንኣብነት ኤን ኣናን ስቱር ፖይከ ኤት ኣናት ስቱርት ሁስ ምክንያቱ ኤት ሁስ ስለ ዝኾነ ስቱርት እዚ ቅፅልናትና እዩ ኤት ኣናት ከዓኒ እንታይ ስለ ዝኾነ ኣናን ዘይብልና ምክንያቱ ኤት ኦርድ ስለ ዝኾነ ሁስ ኤት ኣናት ኢልና ኣብዚ ከዓኒ ስቱር ዓብዪ ወዲ ንብል ኣለና ስቱር ኣጀክቲቭ እዩ ምክንያቱ እዚ ፖይከ ኤን ኦርድ ስለ ዝኾነ እንታይ ተጠቒምና ስቱር ተጠቒምና ኤን ኦርድ እንድሕር ዳ ኮይኑ ቴሙ ውሰኸ የለና ነቲ ቅፅልናትና ኢልና ሓቂሮ ስለዚ ኣብዚ ከዓ ኤን ኣናን ዘበለና ምክንያት ከዓኒ እሱ እዩ ኤን ኦርድ ስለ ዝኾነ እዚ ፖይከ ኤን ኣናን ኢና ንብል ማለት እዩ እዚ ፖይከ ኤት ኦርድ ዝጅምር ተዝኾነ ነይሩ ከምዚ ግን ኤት ኣናት ንበልና ነርና ስለዚ እንታይ ኢና ንብል ዘለና ብኤን ኦርድ ዝጅምር እንድሕር ዳ ኮይኑ ኣናን ንጥቀም ኤት ኦርድ ዝጅምር እንድሕር ዳ ኮይኑ ከዓኒ ኣናት ንጥቀም ማለት እዩ ድርብ ወይ ድማ ካብ ክልተ ንላዕሊ እንድሕር ኮይኑ ግን ስቱራ ፖይካር ወይ ከዓ ስቱራ ሁስ ስቱራ እንታይ ጥራይና ንውስኽ ኦ ጥራይና ንውስኽ ነቲ ቅፅልናትና ማለት እዩ ካልእ ኤን ሊካዳን ዝመሳሰል ማለት እዩ ኤት ሊካዳንት ወይ ከዓ ንብዙሕ እንድሕር ዳ ኮይኑ ከዓ ሊካዳና ስለዚ እዚ እውን ኤን ኦርድ እንድሕር ዳ ኮይኑ ነታ ሊካዳን ኤን ጥራይ ንውስኸላ ኤት ኦርድ እንድሕር ዳ ኮይኑ ከዓ ቴን ውስኸላ ድርብ ወይ ድማ ካብ ክልተ ንላዕሊ እንድሕር ኮይኑ ኦ ጥራይ ንውስኸሉ ኣብነት ኤን ሶዳን ኤት ሶዳንት ሶዳና ኤን ኦርድ እንድሕር ዳ ኮይኑ ቪልከን ንብል ኤት ኦርድ እንድሕር ዳ ኮይኑ ቪልከት ንብል ድርብ ወይ ድማ ካብ ክልተ ንላዕሊ እንድሕር ዳ ኮይኑ ኦ ጥራይና ንውስኸሉ ብምሉኡ ሊካዳና ሶዳና ቪልካ ቫርየ ንክልቲኡ ንኤት ኦርድ ወይ ከዓ ንኤን ኦርድን ንኤት ኦርድን ቫርየ ንጥቀምና ድርብ እንድሕር ዳ ኮይኑ ከዓ ሞንጋ ኣላ ሶምሊጋ ፎ ወዘተ ዝብሉ ንጥቀም ፍሌራ ኦሊካ እውን ክንጥቀም ንኽእልና ስለዚ ብከምዚ ኣገባብ ኤን ኦርድ ኤት ኦርድ ፕሉራል ኣበይ ከም ንጥቀመሉ እውን ክንፈልጥ ንኽእልና ማለት እዩ የስ ካልእ ኤግዛምፕል ክንወስድ ኣብዚ ፖዚቲቭ ኮምፓራቲቭ ኤንድ ሱፐርላቲቭ ኣለና ስቱር ዓብዪ ማለት እዩ
زعابي يختم لحد أوينكا نت ستور زنبرة ستورة كيرنا حجي أبزين تقول له إذا حجي ها أي كتلنيم زيوم ورجل بنا ها رجل يريد لنا حج زي كتل ما تمنعتو أبزي تاني زنبرة أبزي تغير له ما تكلتنا تقبل على زلوه لكن أكل التعروس شغل أوسخنا له سلزي حج زي خطلو ها ويدو ما سرعة زي خطلو يوم زيوم مالتي ستورة ستورشت إلنا لنا جروفره جروفست لوج تعود مالتي ليجره تحت واي ويدو ما استعته ليجست زي تحته هجي تحت واي خنا وادر كنا نتقاملو تحاده كاب تحت يتحت كنبل كلنا ماتيو ابزي جن ليجست جن كاب كل زي تحته ليجست زي تحته نبلنا مالتي لونج نوح لينجره نوح زبله لينجست انترنها زنوحه لينجست زنوحه ويدما زرحه قون كنت قمر نخلنا مالتي فو حدت مالتي فيره زو حاده قاو مالتي تونغ كبيد مالتي تينغره اروسخنا جيتو زنبر ابزي زنبر ابزي ابزي نمتا كيرنا ناب كيرنا مالتي سلازي تونغ تينغره تينغست هوغ لعل هوغره سلعله هوغست لعل خلو كالي good ويك برو نمتاي نغيرو بيتره برو زنبره نمتاي بيتره صبوق ها زي صبغه وي زحاشه እቲ ዝበለፀ ኸ ቤስት ስለዚ ጉድ ወይ ከዓ ብሮ እንድሕር ዳ ኮይኑ ናብ ኮምፓራቲቭ ክንጥቀም ከለና ቤትረ ናብ ሱፐርላቲቭ ካኒ ቤስት ዶሊግ ሕማቕ ማለት እዩ ሴምረ ዝሓመቐ ወይ ከዓ ዝገደደ ሴምስት ኸ ዝኸፍአ ስለዚ ዶሊግ ናብ ኮምፓራቲቭ እንታይ ንغይሮ ሴምረ ሱፐርላቲቭ ካኒ ሴምስት ካልእ ዶሊግ ናብ እንታይ ክንቅይሮ ንኽእል ናብ ቬረ ቬርስት ዝገደደ ወይ ከዓ ዝኸፍአ ማለት እዩ ጋማል ኣረጊት ማለት እዩ ስለዚ ጋማል እንድሕር ነይሩ ኣር ጥራይ ኣይኮነን ጋማልረ ወይ ድማ ጋማልስት ኣይኮነን ንብል እንታይ ዳ ጋማል እንድሕር ነይሩ ኤልድረ ዝዓበየ ኣረጊት ሽማግለ ወይ ድማ ዝዓበየ ሽማግለ ኤልድስት ከዓ ዝዓበየ ወይ ድማ ዝኣረገ ክንብል ንኽእል ማለት እዩ ሊተን ንእሽቶ ማለት እዩ ሚንድረ ዝናኣሰ ወይ ዝወሓደ ማለት እዩ ሚንስት እንተወሓደ ኣብ ካልእ እንትኮነ ግን ሚንስት እቲ ዝወሓደ ማለት እዩ ሚከት ብዙሕ ሜር ዝያዳ ዝበዝሐ ሜስት መብዛሕትኡ ማለት